فيلم ناس جمر سكوتنا كيت ستوالو سو حدار قالهم أليكس أبز قصل عمت تأتي يونيفرسيتي كريونا خديو أليكس أفت تمرتويت كتأتي ولا لعل دليتي نورا انتاي كم زقبر كسم عواو كند ممرات نحما نقر نخيت خيد دقاقي مام يزاروا دهرستو سنوارح أليكس تمرتويت أوديا نفت يونيفرسيتي تمزقب كافت يونيفرسيتون انكي دون جيت ملس تركب مس ولدا خوينا اتمل اختخت كفتن كلا نفت يونيفرسيتي كم استقبلوا زنقريو اسكاتون بناغوالو صيد بتعم سلازو خرعه نبيتسبن غوريوت نصويعو او دحر غزو مدلاو يكبر امونغو غايشون فرانك سبحال عركو نيرو فرانك حماق فيلم مرعين بزح قمار مچوات انسوس زلو زتربشه سبيو اتا أليكس تأتيولا تمرتويت بتعم بزح قرشو يزغفل أليكسون ناون خدأتي اتختما زغورو ناي سكولارشيب كفليت نات امامنت تصنح قلنا يتعامت السو نايت ختما أخيوا استغورو لساعات سكولارشيب كم استقارت يفلطو كنتي تا ختما زغونه بوب نتناي سكولار قرشي افتا ختما عباي ناي ماي منافشان مسرح يحسولو ات منافشا بتعم بزح قرشي حتى سلازنره تناي سكولارشيب افتا منافشا نخوصو يحسب سكوتنا كيت قالهم أليكس نختمهار اتغش السو دا امامينهم سلازنورو بتزينا بتعم يربشو كقاوم خمكرون كلو كنتي بوب نتوم هزبي مرات انو خغورو ناي دمص وددر يكبر مزحتهم توم نورتجن كمسكوتنا كيت دقوم سلازي نوروم اتمحمسي زالص ايدليو نا أليكس تمرتويت كفليت كاوي كمزوم صوانا تجنقون سكوتنا كيت بتعمير بشو نتقشي كم صلو زخلو بوتا نحاسو مسحدرو افتسقصل معلتي نخلقو حنا بانكي خدو ات بانك جن كلقحهم كم زي خالي نغرم كيت تناي قدم سراحه خيدا مليسم نقصروا حتيتاتهم كقصروا خم زي خالي نغروا سكوتون نحلافي تخيدو توساخ قرش نغتوي لمنا كنسا كتوافق أدنيا نورتن كل نجر تسفى سلزي نورون بتعمي فرحو أتا ساعة نساون مس فرانك نلاس فيغاس كخدو حاسيوم من بارهم يذكرو كرشو حدوهم نلاس فيغاس كم زي خدو نفرانك خنقرو نغوزو يخدو لو مس سويتو ناتو أسيس أنحوم سويتو نفرانك سخونة رينا فرانك بوزح جيزة كومار كيتشاوتن زي تاكم فيلم خرقن جيزة سلزي حلف نارا تناديدا نفتحاتي تاتو قفت غزات وص أفت ساعة سون فرانك تجانا نغسلو زرقيو ناو لاس فيغاس نو نخزناقعو كخدو يوسنو متقرشئون تاناي كومار كتما زخونت لاس فيغاس أتيوم أحد دا كوماري أتيوم كأتين كلو فرانك بتعمو تحوقسون چونكو وطيلون يتسنح كالي اترف نسكوتنا كيت ناي كومار جواتا نغجاوتو كأمنوم يمكر سكوتنا كيت مجمريا نغجاوت ولا دليتين بروم ناي أليكس ناي تمرتو وطاي بعلم كخفلو خمزو خقلو مسأمنوم جن كجاوتو يحسو سكوت اسكو مكرويلو ستوسنا ما $8 أربح تقطري مدب الترقاقامي إنها لعت أنيحو لعلش تتصبيو بزح قرشي يولع ستوسنا جيزة سكوت التقرشي كوسخي بزل تسفى كله أحن تقطري إنها دقاقامي مدو نستوسنا جيزة إنها لعمت أنحاون مترشقو كل قرشو توليعو كافت قماري واتسا بيرانا ساتيو خفيلهم كلوون فرانك نسكوت نغزنعنع مترشا كل جزا تداو قماري زولع كتولعون ايتتصبو خانيلو نسكوت ينقرو سكوتو نفت ساعات انا اتداو قمار تزخوون كيلو نفرانك بقلد مالكي ملسالو فرانك جن اتقلدي بسيريس يوسدا جزا مستملسون ناي وعلوم اداو قمار كفيتهم بزح قرشن مئكاوي حسو ناي قمار استراتيجي تتقيمو كل جزا اتقرشي افتداو قمار كم زترف يردقهم سبات كندسحازو قرشي حيزوم ماتيوم كتشاوتون كلو مترشو اتداو قماري السعر ناي مخسار عدلنا زتحت ايو ناي أليكس تمرتويتون بزبينا نشوفون اينايلو نكيت الناس كوت يأمنهم كيت نستوسنا جيزة تتقرات إرالا تتصنح لنا أليكس متساقن نخت مكروت وسن فرانك مسويتو تفاتحو كل نوروت شيطو سلازنارة قحيدو زنارة قزقو ناودا قمار بقليلو يقيرو قزقوم دمس زيوت نوي حاتصور زلو قزاي نيرو كوم سلازو خنون أوشتي زفتارلو نجر مسمع خونه مرأي يكالن كالي اترف فرانك نافت قزقو زاقتو سوات نخي ترطرو ناي مستر مقتوي فترلهم اتسافر نخي ترطر مكينهم أفتل تقوم زلو سوبر ماركت تطو يبلوا بتناي سوبر ماركت تحرواي مع صوتيوم ناي فرانك غزا بناي بيسمنت اف دقي اتيو እዚ ገይሮም ስወድኡ ናይ ዓማዊል ችግር ንምፍታሕ እቶም ዝፈልጥዎም ብዙሕ ቅርሺ ዘለዎም ስራሕ ዝበዝሖምን ጎራውትን ዕርኽትን ይዕድሙ እቶም ሰባት እውን ኣብ ስራሕ ዝነበሮም ጭንቂ ብቁማር ንኸውፅዎ ድሌቶም ልዑል ምዃኑ ርግፀኛታት ይኾኑ ዝኣኽሉ ተጫወቱ ምስ ተኣከቡውን መኪኖም ኣብቲ ሱፐር ማርኬት ጠጠው ኣቢሎም ከም ዝገዝኡ ናብቲ ውሽጢ ሱፐር ማርኬት ይኣትዩ كيتطرطرو بتدحرواي مع صوتيوم بناي فرانك كانشيلو نا بيسمنت اتيوم نافت ناي قمار بوتاي اتيو اتوم تጫወቲ نوشتم اتيو ناي فرانك غزا زسرحون تخكلኛ ناي قمار ماشيناتن بمرأيوم بطعم يدنقو ጨዋታ مستجمره كل زمص ሰብ ጽቡቅ ጊዜ ይዝሕልፍ ነይሩ
ፍራንክ ስኮትና ኬት ድማ ነቶም ተጫወቲ ዝጸገሞምን ዝጠፍኦምን ነገር ይሕግዝዎም። ፍራንክ በብመዓልቱ ሓደሽቲ ናይ ቁማር ማሽናት የምጽእ ስለ ዝነበረ ተወሰኽቲ ተጫወቲ በብመዓልቱ ይመጹ ነይሮም። ካልእ ትረፍ እቲ ትርፊ ነበረ ክፍልታት ናይ መስተን ናይ ኮሜዲ ክፍልን ይገብሮ። እቲ ዳ ቁማር ኣብቲ ናይ መጀመርያ ሰሙናት ብጣዕሚ ጽቡቕ ይሰርሕ። እቲ ዝተልዐ ቅርሺ ኣኪቦም ክሓስቦን ከለዉ እውን ኣብታ ናይ መጨረሻ መዓልቲ $3,500 ከም ዝተበልዑ ይፈልጡ። ሓደ ካብቶም ተጫወቲ ብዙሕ ስለ ዝበልዐ ስኮትና ኬት ናይ ጓሎም ናይ ትምህርቲ ቤት ክፍሊት $50,000 ዝኣክል ምዃኑ ምስ ረኣዩ እውን ብጣዕሚ ይጨናነቑ። ኣብቲ ዝቕጽል ሰሙን ፍራንክ ኣብ ገዝኡ ብዙሓት ካዝናታት ይስርሕ። እተን 5 ካዝናታት $100,000 ክሕዝ ይኽእላ እየን። 5 ምስ መልኣ እውን እቲ ቅርሺ ማዕረ ተማቒሎሞ እቲ ስራሕ ጠጠው ምባል ከም ዝኽእሉ ይስማዕምዑ። ኣብቲ ዝቕጽል ሰሙን ተወሰኽቲ ብዙሓት ሰባት ይመፁ ስለ ዝነበሩ እቲ ቢዝነስ ብጣዕሚ ይዓቢ። ግን ተወሳኺ ሰባት ተወሳኺ ችግር ሒዙሎም ይመፁ ነይሮም። ሓደ መዓልቲ ሬጅና ጎርቪ ዝተባሃሉ ክልተ ተጫወቲ ሓዲኦም ስለ ዝተሰዓሩ ብምዕማፅ ተኻሲሶም ይበኣሱ። ስኮት ንኸይበኣሱ ጠጠው ከብሎም ይሙክር። ፍራንክ ግን ዝበለፀት ሓሳብ ነይራቶ። ናይ ቦክስ መድረኽ ኣዳልዩ ክልቲኦም ንኽበኣሱ ይፈቕደሎም። እቶም ቁማር ዝጫወቱ ሰባት እውን መን ከም ዝስዕር ቅርሺ ንኽምድውን ንኽቁምሩን ዕድል ይፈጥረሎም። ግን እቲ ግጥም ብዙሕ የደንግን። ምክንያቱ ጎርቪ ብታ ናይ መጀመርያ ቦክሲ ውንኡ ስሒቱ ይሰዓር። እዚ ጉዳይ እውን ንማርታ ዝተባሃለት ተጫዋቲት ብጣዕሚ የናድዳ። ምክንያቱ ኣብ ጎርቪ ኩሉ ቅርሺኣ መዲባ ነይራ። ማርታ ቅርሻ ተበሊዓ ክተማርርን ከላ እውን ካሊእ ሎራ ዝተባሃለት ጓል ተፃረፋ። ናትንጽልእ ናብቲ ናይ ግጥሚ መድረኽ ኣትዩ ክልቲአን ክበኣሳ ይዳልያ። ከምቲ ልሙድ እቶም ቁማር ክጫወቱ ዝመፁ ሰባት እውን መን ከም ዝስዕር ቅርሾም ይምድቡ። ክልቲአን ተመጣጣኒ ሓይሊ ስለ ዝነበረን ናይ ክልቲአን ባእሲ ብጣዕሚ ዝደንጎየ ይኸውን። ብሓይሊ ክበኣሳን ከለዋ እውን ክልቲአን ብጣዕሚ ይዳመያ። ኣብ መጨረሻ ግን ክልቲአን ኣብ ተመሳሳሊ ሰዓት ውንአን ስለ ዝሰሓታ ክልቲአን ይሰዓራን። እቲ ዝተመደበ ቅርሺ እውን እቲ ዳ ቁማር ክወስዶ ስለ ዝተወሰነ ስኮት ኬትና ፍራንክ ብዙሕ ቅርሺ ይኸሱ። ፍራንክ እውን እቲ ቅርሺ ተጠቒሙ ነቲ ናይ ቁማር ስርሑ ዝዓበየ ክገብሮ ይሓስብ። መሐመስን ናይ ማሳጅ ክፍልን ኣዳልዩ ነቶም ተጫወቲ ዝበዝሐ ግዜ ኣብቲ ዳ ቁማር ንኽሕልፉ ይዕድሞም። ኣብቲ ናይታ ከተማ ወርሓዊ ዝግበር ኣኼባ ብዘይተፈለጠ ምክንያት ብዙሓት ሰባት የለውን። ሎራ ናብቲ ኣኼባ ክትመጽእ ከላ ኣብቲ ግጥም ብጣዕሚ ተጎዲኣ ስለ ዝነበረ ዝደመየን ዝተጣመመን ገጽ ሒዛ ትመጽእ። ከንቲባ ቦብ ተጠራጢሩ ስለ ዝነበረ እውን እንታይ ከም ዝኾነት ይሓታ። ሎራ ግን ኣብቲ ቁማር ቤት ዝተሰዓረቶ ቅርሺ ክሳሕል ስለ ዘናዳሎ ቦብ ዝፎኻኸረሎ መሲልዋ ብጣዕሚ ትናደድ። ድሕሪ እቲ ኣኼባ ከንቲባ ቦብ ንሓደ ቻንድለር ዝተባሃለ ፖሊስ እቲ ጉዳይ ንኽምርምሮ የልእኾ። ቻንድለር ዝተወሰነ መዓልታት ነቶም ሰባት እናመርምሮም ይጸንሕ። ኣብቲ ሱፐርማርኬት እውን ፍልይ ዝበለ ነገር የስተውዕል። ለይቲ ለይቲ ናይቲ ሱፐርማርኬት ናይ መኪና ጠጠው መበሊ ቦታ ኩሉ ግዜ እዩ ዝመልእ። ኣብቲ ውሽጢ ግን ብዙሕ ሰብ የለን። ሓደ መዓልቲ እውን ኣብቲ ሱፐርማርኬት እናተኸታተለ እንከሎ ሓደ ሰብኣይ ብድሕሪት እናወፀ ይሪኦሞ ደድሕሪኡ ስዒቡ ይወፅእ። ግን እናሰዓቦም ከሎ ናበይ ከም ዝኣተየ ጠፊእዎ ኣብቲ ጫካ እናተንቀሳቐሰ ይጸንሕ። ኣብቲ ዝቕጽል መዓልቲ ቻንድለር ናብታ ቦታ ተመሊሱ ይመጽእ። ፍራንክ እውን ኣብቲ ቦታ ስልክ እናተዛረበ ካብ መሬት ገለ ልዒሉ ናብ ጅቡእ እናእተየ ይሪኦሞ እንታይ ምዃኑ ይሓቶ። ፍራንክ ግን ሞባይሉ ውፅኡ እናቐረፀ ናብ ካንሾለይ እንታይ ክትገብር ኣቲኻ ናብ ናይ ሰብ ገዛ ብዘይ ፍቓድ ኣቲኻ ኢሉ ንቻንድለር ከም ዝኸሶ የፈራርሖ። እዚ ከምዚ ኢሉ እንከሎ ነቲ ዳ ቁማር ፖላዊስ ቀዳማይ ፈተንኡ ይነበሩን። ሓደ መዓልቲ ሓድሽ ተጫዋቲ ብካሜራ እናተኸታተሉ ይዕምፅ ከም ዘሎ ይርእዎ። ፍራንክና ስኮት ነቲ ዝዕምፅ ነበረ ወዲ ከይዶም ብቓላት ጠጠው ከብልዎ ይምክሩ። ግን ክሰምዖም ስለዘይከኣለ ካብቲ መጫወቱ ቦታ ውፅኦም ከፈራርሕዎ ናብ ጋራጅ ይወስድዎ። እቲ ወዲ ግን ምንም ኣይሰግኦምን። እዚ ዝኾነሉ ምክንያት እውን ናይቶም ዝበሃል ኣብታ ከተማ ዝርከብ ሓደገኛ ማፍያ ሰራሕተኛ ስለ ዝነበረ እዩ። ስኮት ንኸፈራርሖ ኣጻዕታ ቆርፀልካ እናበለ ፋስ እናወጣወጠ ይጸንሕ። ግን ብጌጋ ናይቲ ዝዕምፅ ነበረ ጻውዕት ይቆርፃ። ኣብቶም ዝቕፅሉ መዓልታት ስኮት ብተግባሩ ብጣዕሚ ተናሲሑ ኣመና ይርበሽ። ኣብ ሓሳቡ እውን ንሱ ጥራይ ስለ ዝነበረ ዝረአዮ ነገር ኣጻውዕቱ ኮይኑ ይረአዮ። ዝኸትፉ ሰባት ተሪኡ እውን ኣጻውዕቶም ዝቆርፅልዎ መሲልዎ ደንጊፁ እናጎየየ ይወፅእ። ናብ ፍራንክ ከይዱ እውን እንታይ ዓይነት ችግር ከም ዘሕልፍሎ ይረድኦ። ፍራንክ እውን ብሓሳብ ካእዩ ብዙሕ ኣይትፍራሕ ኢሉ የጽናዕንዖ። ናይዚ ተግባርካ ጽቡቕ ገጽ ግን ገና ይሓሰብካዮን ኢሉ ንስኮት እንታይ ከም ዝተፈጠረ የረድኦ። ነቲ ዝዕምፅ ነበረ ሰብኣይ ብጌጋ ኣጻውዕቱ ካብ ትቆርፆ እንድሓር ኩሉ ሰብ ብጣዕሚ እዩ ፈሪሕካ። ዝለቅሕናዮም ቅርሺ እውን ከይተሓተቱ ኩሎም የምፅዎ ኣለው። እንድሕር ቀልጢፎም ዘየምፅኦም ከምቶም ካልኦት ኣጻውዕቶም ዝቁረፁ ስለ ዝመስሎም ብጣዕሚ እዮም ፈሪሖም ኢሉ ንስኮት ይነግሮም። ስኮት እውን እቲ ዕድል ንባዕሉ ንኽጥቀመላ ንኩሎም ቅርሺ ዝእውዶም ሰባት እናፈራርሐ ኩሎም ዕድኦም ከም ዝምልሱ ይገብሮም። ኩሉ ቅርሾም ብምእካቦም እውን ብጣዕሚ ተሓጒሶም እቲ ጉዳይ ንምብዓል ናብ ሓደ ዓብዪ ሬስቶራንት ይኸዱ። እናበልዑ እንከሎ እውን ፍራንክ ነታ ዝተፋትሐቶ ሰበይቱ ሬና ምስ ካሊእ ሰብኣይ ይርአ። እቲ
ተናዲዱን ቀኒኡን ፍራንክ ከም መቕማጡ ተሲኡ ምስቲ ናይ ቀደም ሰበይቱ ነበረ ሰብኣይ ይላኸፎ ግን እቲ ሰብኣይ ብጣዕሚ ሓያል ስለ ዝነበረ ንፍራንክ ብሓንቲ ቦክሲ ውንኡ የስሕቶ እቶም ሬስቶራንት ንፖሊስ ክድውሉ እንከለዉ ቻንድለር ይመጽእ ቻንድለር እውን ንፍራንክ ችግር ንኸየብዝሕ የጠንቅቆ ብዙሕ ከይጸንሐ እውን ቦብ ምስ መማኸሪቱ ናብቲ ቦታ ይመጽእ ስኮትና ኬት ዝተፈለየ ባህሪ የርእዩ ስለ ዝነበሩ እውን ብጣዕሚ ይጠራጠሩ ኣብቲ ዝቕጽል መዓልቲ ከንቲባ ቦብ ምስቲ ቻንድለር ዝበሃል ፖሊስ ናይ ፍራንክ ገዛ ክፍትሽዎ ይሓሱ ቻንድለር ኣብቲ ናይ ሱፐርማርኬት ናይ ፓርኪንግ ቦታ ጠጠው ዝብላ መኻይን ምስ ናይ ፍራንክ ገዛ ርክብ ከም ዘለዎ ተጠራጢሩ እዩ ነይሩ ንከንቲባ ቦብ እውን ምስኡ ንኽምርመር የእምኖ ከኣትዩ እንከለዉ እውን ናይ ፍራንክ ገዛ ትኽክለኛ ዳ ቁማር ኮይኑ ስለ ዝጸንሖም ብጣዕሚ ይድነቑ ናይ ቁማር ማሽንን ቁማር ተጫወትን ብዝሓልፍዎ እዩ ነይሩ እቶም ተጫወቱ እውን ቻንድለር በቲ ደረጃ እናወረደ ምስ ረእይዎ ፈሪሖም ኩላቶም ይሃድሙ ምህደም ዘይብሎም ፍራንክ ኬትና ስኮት ጥራይ ኣብኡ ኮፍ ኢሎም ይርከቡ ቦብና ቻንድለር ነቲ ገዛ ክፍሊ ብክፍሊ ብደንብ ምስ ፈተሽዎ ኣብ ናይ ፍራንክ ገዛ እተን 5 ካዝና ይረኽብወን ቦብ እውን እቲ ቅርሺ ንኸተማ ምዕባለ ክውዕል ብምባል ብምልኡ ይወርሶም ጓሎም ንምምሃር እዚ ኩሉ ቅርሺ እናኣከቡ ዝጸንሑ ኬትና ስኮት እውን ብጣዕሚ ይናደዱ ስኮት ዝናይ ቁመር ህይወት ክሓድጉ ሓሲቡ ነይሩ ምክንያቱ ኣይምልከቶምን ኣይፈልጥዎን ዓለሞም እውን ኣይኮነን ኬት ግን ብቐሊሉ ተስፋ ይቆረፀትን ንኹሎም ዓማዊሎም ደው ኢሎም እቲ ዳ ቁማር ደጊሙ ስራሕ ከም ዝጀመረ ይነግርዎም ሓሳባ ተሳኺዑ እቶም ዓማዊል ናብቲ ዳ ቁማር ተመሊሶም ብዙሕ ቅርሺ ይጫወቱ እንደገና ስራሕም ጀሚሮም ኩሉ ነገር ጽቡቕ እናኸደሎም እንከለዉ ግን ዘይሓሰብዎም ሰዓት ናብቲ ዳ ቁማር ይመጹ እቲ ተፈራሒ ናይ ጋንግስተራት ሓላፊ ዝኾነ ቶምን ጓሎም ኣሌክስን ኣሌክስ ናብቲ ዳ ቁማር ክትመጽእ ከላ ብዕርኽታ ተጋቢዛ እያ ወለዳ ዝውንንዎ ዓብዪ ዳ ቁማር ብምዃኑን ብጣዕሚ ትገረም እቲ ካብኡ ዝኸፍአ ግን ኣብቲ ከተማ ተፈራሒ ዝኾነ ጋንግስተር ቶሚ ሕነት ተጻዋዕቲ ዝተቖረጸ ሰራሕተኛኡ ንኽፈድም ምምጽኡ እዩ ሙሉእ እቲ ዳ ቁማር ዜሩ እናፈተሸ ምጸንሐውን ንፍራንክ ኣሓንቲ ክፍሊ ይረኽቦ ሒዝዎ ናብ ስኮትና ኬት ምስ ከደውን ኣጻዋዕቱ ስለ ዝቖረጽኩም ኣጻዋዕትኩም ቆርጸልኩም ኢለ ይፈራርሖም እተን ካዝናታት ኣብቲ መንደቕ ተሓቢአን ምስ ረኸበን ግን ቅርሺ እንድሕር ከፍ ኢሎሞ ምንም ከም ዘይገብሮም ይነግሮም ኬት እቲ ቅርሺ መንግስቲ ወሪስዎ ስለ ዝኾነ ንዓኻ ንመካ ቅርሺ የብልናን ኢላ ክትረድኦ ትሞክር ቶም እውን ብዚ ዜና ብጣዕሚ ተናዲዱ ንኣሌክስ ሒዝዋ ይኸይድ እቲ ቅርሺ ክሳብ ዝኸፍልዎ እውን ንኣሌክስ ምስኡ ከም ዝሕዛ ይነግሮም ቶሚ ከም ገሌላ ንኸይተምልጠሉ እውን ኣሌክስ ኢዱን ኢዳን ብካቴና ይኣስሮ ስኮት ንኸፈራርሖ ሓሲቡ ብድሕሪቱ ፋስ ሒዙ ከም ዝመጽእ ሎ እውን ወረ ይነበሮን ኬት እናሓገዘቶ ስኮት ብፋስ ገይሩ ቶምና ኣሌክስ ዝኣሰረት ካቴና ቆርጻ ይሞክር ግን ሰኺሩ ስለ ዝነበረ ስሒቱ ደጊሙ ንቶሚ ሙሉእ ኢዱ ይቆርጾ ቶሚ ኣቐንዚዎ እናኣወየ እንከሎ ኬቲ ንኦም ንኽተፍርሕ ሓውና እንደደት ትመጽእ ግን ብጌጋ ንሳ እውን ነታ ናይ ቶም ዝተረፈት ሓንቲ ኢዱ ተቃጽላ ስኮት ሓዊ ኸጥፍአሉ ብርጭቆ ማይ ንቶሚ ይግጭዎ ለካቲ ማይ ቮድካ ኮይኑ ጸኒሑ ነቲ ዝነድድ ነበረ ሓዊ ዝገደደ ባርዕ ይገብሮ ኬቲ እውን ደንጊፃ ንኻልኦት ሰባት ሓዊ ንኸጥፍእዎ ትነግሮም እቶም ምስቶም መፅኦም ነውሩ ሰራሕተኛታቱ ኣብኡ ዝነበራ ናይ ማይ ሽጉጥ ጠቒሞም ከጥፍእሉ ይሞክሩ ግን ተን ናይ ማይ ሽጉጥ እውን ቮድካ መሊአን ጸኒሐን ቶሚ ሙሉእ ሰውነቱ ሓዊ ይቃጸል ፍራንክ ንቶሚ ብሽራዕ ይጠቕልሎ ግን እቲ ሽራዕ እውን ተቓጺሉ ናብቲ ገዛ ምብታን ይጅመር መጨረሻ እውን ናይ ፍራንክ ገዛ ሙሉእ ንሙሉእ እቲ ዳ ቁማር ሒዝዎ ይቃጸል ኣብ መንጎ እዚ ኩሉ ግዜ ዝሰርሕዎ ቅርሺ ምስኡ ይጠፍእ ክልተ ግዜ ሞኪሮም ክልተ ግዜ ስለ ዘይተሳኽዐሎምን ስኮትና ኬት ብጣዕሚ ይሓርቁ ንኣሌክስ እውን እቲ ናይ ትምህርቲ ቤት ክፍሊታ ክኸፍልዎ ከም ዘይክእሉ ይነግርዋ እቲ ቀዳማይ ኣዳልዮም ነበሩ ቅርሺ እውን ቦብ ንከተማ ኢሉ ከም ዘሕደጎም ይነግርዋ ኣብቲ ሰዓት ግን ኣሌክስ ብጣዕሚ ተናዲዱ ስለ ዝነበረ ጠጠው ንኸብሉ ይነግሮም እቲ ቅርሺ መሊሶም ከምጽዎ ከም ዝኽእሉ ንስኮትና ኬት ይነግሮም መጀመርያ ዘይመስል ነገር እዩ እንኳ ተበሉ ቻንድለር ባዕሉ ከም ዝሕግዞም ነጊሩ ንኹላቶም የደነቆም ቻንድለር እውን ንቦብ ነታ ከተማ ምንም ከም ዘይንከባኸበላ ይፈልጥ ስለ ዝነበረ ብጣዕሚ ከም ዝጸልኦ ይነግሮም ለካ እቲ ዝወስዶ ነበረ ቅርሽታት ቦብ ንከተማ ዘይኮነስ ምስ ጸሓፊቱ ጽቡቕ ግዜ ንምሕላፍ ይጥቀመሉ ነይሩ ስኮት እውን እቲ ቅርሺ ኣብ ዘይረብሕ ነገር ይጠፍእ ከም ዘሎ ምስ ፈለጠ ብጣዕሚ ይናደድ ተኣኻኺቦምን እቲ ቅርሺ ካብ ከንቲባ ቦብ መሊሶም ንምስራቅ ይሓሱ ንቦብ ኣብቲ ዳ ቁማር እናተጻረፍዎ ዝነበሩ ሰባት ቪድዮ ቀሪጾም ኣናዲዶም ካብ ቢሮኡ ከም ዝወፅእ ይገብርዎ ቦብ ተናዲዱ ምስ ቻንድለር ናብቲ ዳ ቁማር ንኽሪኦም ይኸይድ ቦብ ካብ ቢሮኡ ምስ ወፀ ደቂቓ ከይጥፍኡ ስኮትና ኬት ምስ ጓሎም ኣሌክስ ናብቲ ውሽጢ ቢሮኡ ኣትዮም እቲ ቅርሺ ኣብቲ ውሽጢ ካዝና ይረኽብዎ እቲ ቅርሺ ዝመልአ ባልጃ በቲ ህንፃ እናጎተቱ ክወፁ እናሞከሩ እንከለዉ ግን እታ ናይ ቦብ ጸሓፊት ክወፁ ስለ ዝርአቶም ደው ኢላ ንቦብ ትነግሮ ቦብ እውን ኣብ ትኽክለኛ ሰዓት ተመሊሱ ስኮትና ኬት ኣብቲ ኣፍ ደገ ክወፁ የርክቦም እሞ ንኸይተሓዙ ተመሊሶም ናብቲ ውሽጢ ህንፃ ይኣትዩ ጎዮም ከም ልጥሉ ክምክሩ እንከለዉ ስኮት ብቅድሚቶም ተሓቢኡ ጸኒሑ እታ ባልጃ ሒዝዋ ይሃድም
ደጊሞም ንኸይወስድዋ ብምፍራሕውን ነታባልጃ ምስ ኢዱ ብካቴና ኣስራ ኣብ ኩሉ ችግሩ ፋስ መፍትሒ ገይሩ ዝርኢ ስኮት ግን ኣብቲ ከባቢ ዝነበረ ፋስ ኣልዒሉ ነታ ሸንሸል ክቆርፅ ደጊሙ ይዳለ ሕዚ ግን ዝኹሎ ፃውዕትን ኢድን ምስ ቆረፀ ንናይ ቦብ ኢድ ከይነኽአ እታ ሸንሸል ይበጥሳ ኣብታ ሰዓት ንሳውን ቼንድለር ናፍቲ ክፍሊ ኣቲ ቦብ ከንቲባ ስለ ዝኾነ እቶም ስድራይት ንኽኣስሮም ይነግሮ ቼንድለር ግን ፍቓደኛ ኣይነበረን ናይ ቦብ ጸሓፊት እውን ናፍቲ ቦታ መፅያ እንታይ ከም ዝፍጠርሎ ትርኢ ቦብ ኣብ ጎኑ ኮይና ንኡ ንኽትሕግዝ እናተጸበያ በዓልቲ ሓዳር ስለ ዝነበረት ቦብ ቅርሺ ተጠቒሙ ክጥቀመላ ከም ዝምክር ነበረ ንኹላቶም ትነግሮም ቦብ በይኑ ስለ ዝተገደፈ ብጣዕሚ ተናዲዱ ንኹላቶም ይጻረፎም ኣብቲ ሰዓት ንሱ እውን ነታ ከተማ ዝመፀ በጀት ኩሉ ንጥቕሙ ከም ዘውዓሎ ይናዘዝ ቼንድለር ኩሉ ዝተናዘዝካዮ ዘረኣታት ብካሜራ ተቐሪጹ ኢሉ ምስ ነገሮ እውን ቦብ ብጣዕሚ ይናደድ ቼንድለር ንቦብ ኣሲርዎ ምስ ከደ ኬትና ስኮት ንጓሎም ዝሓሰብዎ ቅርሺ መሊሶም ስለ ዘምፅዎ ብጣዕሚ ይሕጎሱ ንኣሌክስ ናፍቲ ትደልዮ ነበረት ዩኒቨርሲቲ ድሕሪ ብዙሕ ፃዕሪ እትዮምዋ ንገዝኦም እናተመለሱ እናረኣናዮም እዚ ፊልም ይውዳእ ፈቲኹምዎ ትኮኑ ተስፋ ይገበር ሓሳብ ርእይቶኹም ኣብ ኮመንት ግደፉለይ ንቻናልና ሓደሽቲ ኮይንኩም ሳብስክራይብ ነዚ ቪድዮ ድማ ላይክ ኢልኩም ሕለፍዎ እንድሕር ዳኣ ሰኺርኩም ነርኩም ንሰብ ብፋስ ከይተፈራርሑ ደጊምና ክሳብ ንራኸብ ሰናይ ፀኒሒት